ሰላም ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔትወርክ። እትሰዱልና ዘለኹም ርእይቶታትኩም ይበጽሐና ኣሎ። ስለቲ ተሳትፎኹም ብስም ኩላቶም ተሳተፍትና ነመስግነኩም። ሃናጺ ርእይቶታትኩም ሓይሊ ይኾነና ኣሎ እሞ፣ ሃየ ተሳትፎኹም ከም ወትሩ ክዓዝዝ ሰብ ሙሉእ ተስፋ ኢና። ንሎሚ ፍልይ ዝበለ ትሕዝቶ እዩ ክህልወና። ከም ዝፍለጥ ህዝቢ ኤርትራ ኣብ ጽቡቕን ሕማቕን ዝተሓጋገዝ፣ ኢደ ኢድካ ብምባል ንዝመጸ ሽግር ብምግጣም ፍታሕ ዘምጽእ በዓል ተዘካሪ ቅያን ልዑልን ተባሃግን ክብሪ ዝውንንን ህዝቢ እዩ። ካብ ሰሜን ክሳብ ደቡብ፣ ካብ ምብራቕ ክሳብ ምዕራብ ኤርትራ ዝተፈላለየ ባህልን ክብርን ዝውንን ትሽዓቲኡ ብሔራትና ድማ እናተኸባበረ ገዛእ ርእሱ ዝተሓጋገዝን ንጸገም ብመኸተ ዝሰግርን ህዝቢ እዩ። ሓንቲ ትንፋስ ካብ መንጎኡ ንኸይትጠፍእ ድማ ዝከኣሎ ዝገብርን ብተቐባልነት ጋሽኡን ምትሕግጋዙን ዝፍለጥ እዩ። ንሕጂ እምበኣር ኣብ መንጎና ሓደ በዓል ታሪኽ ዝኾነን ን30 ዓመታት ጎኒ ጎኒ ሃገራዊ ኣገልግሎቱ ብስነ መምህርና ኣሽሓት ተምሃሮ ከፍሪ ዝጸንሐ ዜጋ ሃንደበት ወደቓ ስለ ዘጓነፎ ታሪኽ ህይወቱ ከካፍለና ተወኪስናዮስ ኣካፊልና ኣሎ። ሓደ ካብቲ ኣብዚ እነቕርቦ ትሕዝቶ ንገጻት ህይወት ዜጋታትና ዝድህስስ ብምዃኑ ድማ ንሕና እውን ብወገንና ዛንትኡን ወደቕኡን ከነካፍለኩም መሪጽና ኣለና። ዛንታ ህይወቱ ብሓባር ንከታተሎ። ምክትታልኩም እናዓደምኩ ድማ ሰዓቡ ንብል። ፈለማ ሙሉእ ስምካ፣ ከምኡ እውን መዓስ ተወሊድካ፣ ኣበይ ተወሊድካ፣ ኣበይ ዓቢኻ? ሽመይ መምህር ኣምበሳጀር ገብረትንሳኤ ይበሃል። ዝተወለድኩሉ ብ1972 ኣብ ከተማ ዓረዛ እየ ተወሊደ። ቀዳማይን ካልኣይን ከዓ ኣብኡ ተማሂረ ማለት እዩ። ብድሕሪኡ ምስ ቤተሰበይ ናብ ዓዲ ዃላ ስለ ዝኸድኩ ካብ ሳልሳይ ስጋብ 12 ከዓ ኣብ ዓዲ ዃላ ተማሂረ። ብ1990 ትምህርተይ ወዲአ። ናይ ማትሪክ ውፅኢት ከዓ ናይ ዲፕሎማ ስለ ዘምፃኹ ናብ ኣዲስ ኣበባ ደብረ ዘይት ሓደ ዓመት ተማሂረ። እታ ካልኣይቲ ዓመት ግን ክመሃራ እንዳበልኩ ናጽነት ስለ ዝኾነ ከለኹ ናብ ዓደይ ናብ ኤርትራ መጽየ ማለት እዩ። መጽየ ማለት እዩ ካብ ኣዲስ ኣበባ። ኣብቲ ግዜ እቲ ቬተርናሪ ሜዲሲን እንደ ዘጽንዕ ነይረ። ኣብ ኤርትራ ስለ ዘይነበረ፣ ምምህርና ቀጺለ ማለት እዩ። ናብ ምምህርና ኣትየ ቲቲየ። ኣበየናይ ዩኒቨርሲቲ ወይ ኮሌጅ ኣቲኻ ነይርካ ደኣ ኣብ ኢትዮጵያ? ኣብ ቬተርናሪ ሜዲሲን ደብረ ዘይት ማለት እዩ። ናይ እንስሳት ሕክምና። ኣብኡ ሓደ ዓመት ተማሂርካ? ሓደ ዓመት ተማሂረ። እታ ካልኣይቲ ኣይወዳእኹዋን፣ ናጽነት ስለ ዝነበረ ናብ ኤርትራ መጽየ ማለት እዩ። ሃረርታ ናይ ናጽነት ነይርካ፣ ተኺልካ መጺኻ ትምህርትኻ ኣቋሪጽካ ማለት እዩ? ኣዎ፣ ቀጥታ ናብዚ እየ መጽየ። መምህር ኣምባሳጀር፣ እስከ ግዜ ቁልዕነትካ ክንሪኦ፣ ኣብ ዓረዛ ተወሊደ፣ ኣብኡ እውን ጎቢዘ ኢልካ ክሳብ ከመይ ከመይ ነይሩ? እስከ ካብ ከመይ ስድራ ቤት ኢኻ ተወሊድካ? ድሕረ ባይታ ናይ ስድራ ቤትካ እንታይ ይመስል? ኣዋ፣ ኣብ ዓረዛ ከለና ድኳን ነይርዎም ስድራ ቤተይ። ንኣሽቱ ኢና ነይርና ኣብቲ ግዜ እቲ። ምስቲ ዕግርግርን ኲናትን ገለን ይበዝሕ ስለ ዝነበረ፣ እታ ድኳን ተዓጽያ። ሕጂ ናብ ዓዲ ዃላ መጺና ማለት እዩ። ኣብ ዓዲ ዃላ፣ ማእኸል ዓዲ ዃላ እዩ፣ ሓረስቶት ኢና። ብሕርሻ ንነብር ነይርና። 10 የሕዋት ነይርና። ካብዚኦም፣ እቲ ሓደ ኣብዚ ናይ ኣብ ሳልሳይ ወራር ተሰዊኡ። መን ይበሃል ማለት እዩ እሱ? ከሰተ ገብረትንሳኤ ብርሃነ ይበሃል። ስድራኻ ዓዲ ዃላ ድዮም፣ ዓዶም ኣብኡ ድዮም ሓረስቶት? እወ፣ ዓዲ ዃላ እዩ ዓዶም፣ ሓረስቶት ኢና ኣብኡ ማለት እዩ። ስድራኻ ኣለዉ ዶ ብህይወት? ኣቦይ ብ2000 መይቱ እዩ ማለት እዩ። ኣደይ ግን ኣላ። ኣዴኻ እርጋን ኣርኪብወን እዩ ማለት እዩ? እወ፣ እርጋን ኣርኪብዋ እዩ። ካብቶም ኣሕዋተይ ከዓ ኣብ ቀዳማይ ወራር እቲ ሓደ እግሩን ዓይኑን ተሃሪሙ ዳርጋ ብስንክልና ሕጂ ተጣይሱ ኣሎ። ሓደ ሓውኻ እውን ስንኩል እዩ ማለት እዩ። ከምዚ ትብሎ ዘለኻ እግሩን ኣዒንቱን ሰንኪሉ ዝተፋንዩ ማለት እዩ። እቲ ሓደ ሓውኻ ከዓ ተሰዊኡ። እዚ ሕጂ ንእሽተይ ድዩ ዝተሰወ ዋላ ምዕባይካ? እቲ መናእሰይ ዓይኑ ተሃሪሙ ዳርጋ ዓይኑ ሓቢጣ ኣላ። ኣብ ጸገም ኣሎ። ይርኢ እኳ እንተኾነ ግን ጸገም ኣሎ። እግሩ ከዓ ተሃሪሙ ነይሩ። ተሰይራ ነይራ እዛ ታሕተዋይ እግሩ። ሽዑ ተሓኪሙ ማለት እዩ። ንዕኡ ምንኣሱ ሻውዓይ ዝርኣይ ዓላማይ ነይሩ። ኣብኡ ኸዓ ብዓሶ ርእሲ ናይ ሓንጎል ስንክልና ስለ ዘጋጠሞ እሱ እውን ተጣይሱ ኣብ ትሕቲ ስድራ ኣሎ። ካልእ 19 ዙርያ ዝወረደ ኸዓ ኣብ ታዕሊም ኣብ ስራሕ ከሎ ማለት እዩ፣ ሕቖኡ ተሃስዩ ሰንኪሉ ናይ ሕቖ መጥባሕቲ ገይሩ፣ እሱ ኸዓ ተመላላሳይ ኣሎ ሕጂ። ስለዚ ካብቶም ኣብ ሃገራዊ ኣገልግሎት ዝተዋፈርኩም እቶም ሰለስተ ሰንኪሎም ማለት እዩ። ኣዎ። እቲ ሓደ ኸዓ ተሰዊኡ። እቲ ሓደ ተሰዊኡ፣ እቲ ሓደ ኸዓ ፖሊስ ኣሎ፣ ኣብዚ ኣስመራ ኣሎ ሕጂ። ሓደ ኸዓ ኣባል ሃገራዊ ኣገልግሎት ፖሊስ ኣሎ ብዘይካኻ ማለት እዩ። እተን ኣዋልድ ኣርባዕተ ኣለዋ ኸዓ ተመሪዐን ኣብ ሓዳር ኣለዋ። እስከ ኩነታት ትምህርትኻ፣ ኣብ ትምህርቲ ከመይ ነይርካ ቀደም? ኣብዚ መባእታ ከለኹ ጽቡቕ እየ ነይረ። ደሓር ካብ ዓረዛ ናብ ዓዲ ኾላ ምስ መጻና ዳርጋ ናብ መጀመርታና ናብ ሕርሻ ስለ ዘበልና፣ ዳሕራይ ከኣ ናብ ኣምሓርኛ ስለ ዝኣተኹ፣ ትግርኛ እየ ዝመሃር ነይረ። ናብ ኣምሓርኛ ስለ ዝኣተኹ፣ እቲ ኣምሓርኛ ይኸብደና ነይሩ። ማእኸላይ ስታይ እንዳበልኩ ይኸይድ ነይረ ማለት እዩ። ስለዚ ንፉዕ ኣይነበርኩን። ኣዝየ ኸኣ ደሓን እየ፣ ትሕት እውን ኣይበልኩን፣ ማእኸላይ እንዳኾንኩ ይኸይድ ነይረ። ደሓር ኣብ ምምህርና ምስ ኣተኹ ግን ኣብቲ ኮርሳትን ገለን ዳርጋ ነጥበይስ ደሓን እንዳኾነ ከይዱ ማለት እዩ። ጽቡቕ ውጽኢት የምጽእ ነይረ። ስጋብ ኣብ TTS 293 ኣምጽኤ። ኣብ ዲፕሎማ ኸኣ ቀይረያ ንሓራይ ኣብዚ ናይ 2011 ተመሪቐ፣ ልዕሊ 2 ኣምጽኤ ተመሪቐ ማለት እዩ። ስለዚ ሕጂ ብዲፕሎማ ተመሪቐ ኣለኹ። ብዲፕሎም ካብ ትምረቕ ክንደይ ዓመታት ጌርካ ማለት እዩ? ካብ 2011 ስጋብ ሕጂ ማለት እዩ። ቅድሚኡ ኸኣ ናይ TTI ትምህርቲ ተሓሲብልካ ኢኻ ኣቲኻ፣ በቲ ናይ ቀዳማይ ዓመት ናይ ዩኒቨርሲቲ ትምህርቲ ስለ ዝነበረካ በቲ ቨተሪነሪ ሳይንስ ኣብ ደብረ ዘይት ተማሃርካ? ኣብዚ ናይ TTI ኸኣ ወሲደ። እሱ ሕጂ ፕላስ ዋን ኣለኒ። እንደገና ናይ TTI ወሲደ፣ ነቲ ናይ ምምህርና ክትወስደ ኣለካ ወሲደ እየ ማለት እዩ። ምምህርና ክንደይ ዓመት ሰሪሕካሉ? ምምህርና ካብ 2091 ካብ ናጽነት ማለት እዩ ስጋብ ሕጂ 30 ዓመት ሰሪሐ ኣለኹ። እተን 22 ዓመታት ኣብ ምምሃር ምስትምሃር ከም መምህር ኮይነ፣ ኣብዚ 8 ዓመታት ዳሕሮት ከኣ ከም ዳይሬክተር ኮይነ ሰሪሐ ማለት እዩ። 8 ዓመት ኮይኑ ኣሎ ዳይሬክተር ካብ ትኸውን? ኣዎ። ኣብዚ እዋን እዚ ዳይሬክተር ናይ ኣየነይቲ ቤት ትምህርቲ ኢኻ ዘለኻ? ዳይሬክተር ናይ ቤት ትምህርቲ ሕውየት እየ ዘለኹ። መባእታ ደረጃ? መባእታ። እዛ ቤት ትምህርቲ እዚኣ ብከባቢ ንኡስ ዞባ ፓራዲዞ፣ ምምሕዳር ከባቢ መካነ ገነት፣ ከባቢ ማይኖህ ወይ ፓራዱባ ዝበሃል ከባቢ እያ ዘላ ማለት እዩ። ኣብዚኣ ክንደይ ዓመት ሰሪሕካ? ኣብዚኣ 9 ዓመት ሰሪሐ ኣለኹ። እታ ሓንቲ ከም መምህር ማለት እዩ። እታ ሓንቲ ሓዳስ እያ ነይራ እዛ ቤት ትምህርቲ፣ በዓልና ኢና ጀሚርናያ። ሓንቲ ክላስ እያ ነይራ። ከም መምህር ኮይነ ሰሪሐ እታ ሓንቲ ዓመት። ዳሕራይ ግን ኣብኡ ከላ ዳርጋ ናብ ዓመቱ ድዩ ድሕሪ 2 ዓመት 10 ሴክሽን ሒዛ ግርም ሰጒማ፣ ከም ዳይሬክተር ከኣ ኣብታ ትቕጽል ዓመት ከም ዳይሬክተር ቀጺለ እያ ማለት እዩ። ኣብዛ ቤት ትምህርቲ እዚኣ ክትጅምር ከለኻ ክንደይ ተምሃሮ ሒዝኩም ጀሚርኩም? ኣብዛ ቤት ትምህርቲ እዚኣ ክንጅምር ከለና 51 ተምሃሮ ኢና ጀሚርና። ቀዳማይ ክፍሊ ድያ? ቀዳማይ ክፍሊ ጥራይ እዮም፣ ሓንቲ ክላስ እያ። ክልተ መምሃራን ሓደ ዳይሬክተር ኢና ቀጺልና። ድሓር ከመይ ማዕቢላ? ድሓር ኣብ ሳልሳይ ዓመታ 10 ሴክሽን በጺሓ። ቀዳማይ ክልተ ስጋብ ሓሙሻይ ከክልተ ክላስ ኣብ 10 ስጋብ 464 ብዝሒ ተምሃሮ መጺኣ ነይራ ማለት እዩ። ጠቕላላ ካብዛ ቤት ትምህርቲ ክንደይ ዝኾኑ ተምሃሮ ፈርዮም ናብ ናይ ማእከላይ ደረጃ ወይ ጁኒየር ሰጊሮም ኣለዉ? ኣብ ዓመት ክልተ ክላስ፣ ክልተ ክላስ ስጋብ 95 ተምሃሮ ስጋብ 100፣ 100ን ገለን እንዳፈረዩ ዓመት ዓመት ክልተ ክላስ ስጋብ ኣብዚኣ ዝጀመሩ ስጋብ ታሽዓይ ክፍሊ በጺሖም ኣለዉ። ኣብዚኣ ዝጀመሩስ ታሽዓይ በጺሖም ኣለዉ። ሕጂ 10 ይመሃለዉ ነይሮም፣ ሓደ ዓመት ጠጠው ኢሎም ከማን ናብ 11 ሕጂ መሓለፉ። ሕጂ ታሽዓይ ዳርጋ ኣብ ምውዳእ ኣለዉ። ሕጂ እቶም ካባኹም ናብ ማእከላይ ደረጃ ዝኸዱ ከመይ ነይሩ ትምህርቶም? መንፈዓቶም ከመይ ቀጺሎም? እወ፣ እዚ ከባቢ ሕጂ ዳርጋ እቲ ሕብረተሰብ ካብ ኢዱ እዩ ድራሩ። ድኽመት ኣለዎ ማለት እዩ፣ ኣብቲ መነባብሮ። እወ፣ ብሸቂጦም፣ ሸቂጠን ኣዴታት ገለ ዘዕብዮም እየን። ካብ መምህር እዩ በቃ ኩሉ። ካብ ወለዲ ከይኮነስ ካብ መምህር። ግን ገለ ወለድኻ ዋላ ብትምህርቲ ደሓን ዝኾኑ ኣለዉ፣ ዝሕግዙ ወለዲ ኣለዉ። መብዛሕትኦም ክረአ ከሎ ግን ዳርጋ 70ን ገለን ሚእታዊት ካብታ ቤት ትምህርቲ ተደይ ኮይኑ ዋላ ኣብ ገዛ የለን። ደገፍ የብሎምን። እቲ ስድራ ቤት ናይ ኩሉ እዚ ከባቢስ ኣዝዩ ድኻ እዩ፣ ድኽነት ኣለዎ ማለት እዩ። እዋ፣ ኣብቲ እዚ ከባቢ እውን ሕጂ እዩ ሓይሊ ኤሌክትሪክ ረኺቡ እምበር መብራህቲ እውን ነዊሕ እዋን ኣይነበሮን። እዚ ኸ ሃስያ ነይርዎ ዶ? ብርግጽ ኣብቲ ዛለ ዘበን እያ ጀሚራ ዘላ። እቲ ካብ ዓሚ ንድሕሪት ዝነበረ ቴሌቪዥን ዝበሃል ከማን ኣይፈልጡን እዮም። ዝኾነ ንጥፈታት ዋላ ናይ ባህሊ ድዩ ገለ ምስ ክትምህሮም ከለኻ ኣብቲ መጀመርታ ይስሕቑ በቃ። ከምዚ ሕጂ ንኣብነት ናይ ሜዳ ናይ ቤት ትምህርቲ ሰውራ ዝነበረ እቲ ሳዕሳዒትን እቲ ከጣቕዑ ከለውን ከምዚ ኢልካ ከተጀምሮም ከለኻ ኣዝዮም እዮም ዝስሕቑኻ። ከምዚ ከሎ ድዩ ይብሉኻ። እንተኾነ ግን ነዚ ኣቢሎም ብሓይሊ መምሃራን ማለት እዩ ስጋብ ብሃገር ደረጃ እውን ኣብ ምስላም በፂሖም ማለት እዩ። ኣብ ኤክስፖ ዕወተ ነይሩ። ስለዚ እታ መሳለጥያ ዘይምህላው ኣብቲ ናይ መጀመርታ ኣዝዩ ይሃስይዎ። ክንደይ ዓመት ክኸውን ሽልማት ረኺቡ? 2016 ካብ መንእሰያትን ተምሃሮን ቀያሕቲ ዕምበባን ብሃገር ደረጃ ሳልሳይ ወፂኦም። ካብ ሚኒስትሪ ትምህርቲ ኸ ንሕና ጥራይ ኢና እታ ስልማት ኣቢልና ኣቲና ማለት እዩ። ቀዳማይ ዝወፁ እዚኦም ብዞባ ደረጃ ዝተሓዙ ንኡስ ዞባ ኣስማጥ ዝበሃሉ እዮም። ካልኣይ ከዓ ብንኡስ ዞባ ዝተተሓዙ ንኡስ ዞባ ተራበሎ እዮም። ሳልሳይ ከዓ ብቤት ትምህርትታት ዝተተሓዛ ናህና ሳልሳይ ተወፂኣ ማለት እዩ። ስለዚ ብደረጃ ዞባ ኢኹም ሽልማት ረኺብኩም ነይርኩም ማለት እዩ። ብደረጃ ሃገር። ኣብ ደረጃ ሃገር እያ እታ ዝዓበየት። ደረጃ ሃገር። ዳሕራይ 2017 ከዓ ተመሪፅና፣ ክልተ መባእታ ተመሪፀን ማለት እዩ። ንሕናን ዓዲ ሰጉዶን፣ ዓዲ ሰጉዶን ንፋዓት እዮም። ንሕና ከዓ ምስኦም ለጊብና ዘለና ኢና ማለት እዩ። እትን ጓንትን እንዳተሓጋገዝና ኢና ንሰርሕ። ክልቴና ተመሪፅና ብሃገር ደረጃ ውድድር ኣይኮነን ነይሩ ሽዑ፣ ከም ምርኢት እዩ። ውድድር ኢልና እኳ ተቢልና ተነበርና፣ ውድድር ግን ኣይኮነን፣ ከተርእዩ ተባሂልና። ክልቴና ቤት ትምህርትታት ከዓኒ ብሉፅ ስርሓት ከዓ ኣርኢና ማለት እዩ። መምህር ኣንበስ፣ ብዘይካዚ እውን እዛ ቤት ትምህርቲ መካበብያ ተሰሪሕላ፣ ህዝቢ ዋፅኡ፣ ፅፉፍ ዝኾነ ኣተሓሕዛ እዩ ዘለዋ። ኣብ ርእሲኡ እውን ብደረጃ ምግራብ እውን ተሸሊማ ነይራ ሓደ ግዜ መስለኒ። እሞ እስከ ብዛዕባ እዚ እንታይ ትብለኒ? እዛ ቤት ትምህርቲ እዚኣ ካብ 2015 16 ክንርከባ ከለና፣ 2012 13 ዳርጋ በረኻ እያ ነይራ። ካብ ዕዳጋ ዝመፃ ከፍቲ በሪረን ኣብ ማእኸል ተምሃሮ ኣትዋ። ዕስለ ኣኽላባት ይመፁና፣ ጤለ በጊዕ ናብ ክላስ ኣትዋና ነይረን። እዚ ሕጂ ምስ ኣሸገረና ንንኡስ ዞባ ፓራዲዞ ፀገምና ነጊርናዮም። ንኡስ ዞባ ፓራዲዞ ከዓ ኣይሓመቑን። ካብ ህዝቢ፣ ካብ ሰለስተ ምምሕዳር ከባቢታት ማለት ካብ ምምሕዳር ከባቢ መካነ ገነት፣ ካብ ምምሕዳር ከባቢ ዓዲ ሰግዶ፣ ካብ ምምሕዳር ከባቢ ዓዲ ኣቤቶ፣ ነዞም ሰለስተ ምምሕዳር ከባቢታት ንኡስ ዞባ ኣወሃሂዱ ካብ ኩቦን 100 ቅርሺ ሰሊዑ ገንዘብ ከም ዘዋፅኡ ገይሩ፣ ፅቡቕ ገንዘብ ተዋፂኡ። እዛ ቤት ትምህርቲ እዚኣ ከዓኒ ብኣላይነት ንኡስ ዞባ ፓራዲዞ ወዲኦምልና፣ መካበብያ ተወዲኣ። ሕጂ ከማን ኣብዚ ዓመት እዚ ዝተረፈ ነይሩ፣ ንንኡስ ዞባ ፓራዲዞ ሓቢርናዮም። እዘን ሽቓቕ ናይ ተምሃሮ ኣለዋ ሃሚመን፣ ተምሃሮ ከይኣትዉና ተባሂሉ 60 ሜትሮ ሬተን ሓፂንን ተኺሎም ወዲኦምልና። ናይ ዋርድያ ከዓ ተሪፋና ነይራ፣ እሳ ከዓ ወዲኦምልና። ታቤላ ናይ ቤት ትምህርቲ ከዓ ተሪፋ ነይራ፣ ወዲኦምልና። ሕጂ እዛ ቤት ትምህርቲ እዚኣ 100 ካብ 100 ተፃፊፋ ምስ ካልእ ቤት ትምህርቲ ተመዓራርያ ኣላ። ዋላ ላይብሬሪ እቲናላ ኣለና። ልቺ ከዓ ከም ሰባ ኣትይዋ ኣሎ ማለት እዩ። እቲ ምግራብ ዝበልካዮ ከዓ ቅድሚ ክልተ ዓመት ብሃገር ደረጃ ኣብ ኤክስፖ ዝነበረ ዕለት 15 ጉንበት ብሃገር ደረጃ ተሰሊምና። ገረብ ዝበሃል ኣይነበረን። ኣብዚ ሰዓት እዚ ህዝቢ፣ ተምሃሮ፣ መምሃራን ኢድን ጓንትን ኮይና፣ ኣብ ፅቡቕ ደረጃ በፂሑ ኣሎ እቲ ገረብ ማለት እዩ። ኣገሪብናዮ ኣለና። ኣብ መምህርና ክንደይ ዓመት ሰሪሕካ ኣለኻ ማለት እዩ? ብጠቕላላ ከም ዳይሬክተርን ከም መምህርን? 30 ዓመት ሰሪሐ ኣለኹ። ምስ ናጽነት ማለት እዩ? በቃ 91 ኣብ ጊንዳዕ ተመዲበ። 3 ዓመት ኣብ ጊንዳዕ ምስ መሃርኩ ተቐይረ ናብ ኣስመራ ኣትየ። 7 ዓመት ኣብ ኣስመራ ምሂረ። ናብ ንኡስ ዞባ ሰረጃ ዛግር 3 ዓመት ምሂረ። እምባደርሀ ኸዓ 11 ድየ 10 ምሂረ። እንደገና ናብ ኣስመራ ተመሊሰ ኣትየ። ኣብዚ ኸዓ ን9 ዓመት ምሂረ። ብጠቕላላ 30 ዓመት ኮይነ ኣሎ ማለት። ኣብዚ 30 ዓመት ዘፍረኻዮም ተምሃሮ ኣብ ዝለዓለ ደረጃ ዝበጽሑ ዝረኽቡኻ እሞ ግብረ መልሲ ዝህቡኻ ኣለዉ ዶ? ካብ መጠን ንላዕሊ። ኣብ ዝኸድኩ ቤት ጽሕፈት ተምሃሮይ ኣለዉ። እሞ ኸዓ ኣብ ላዕሊ ደረጃ ዝበጽሑ። ካብ ዝገርመካ ሓደ መዓልቲ ክእለካ መድሃኒት ብገለ ሓይመስ መድሃኒት ኣዚዞምኒ። ኣብቲ ሕክምና ኣይነበረን። ናብ ቁጽሪ 1 ኸይድ ኢሎምኒ። ኣብ ቁጽሪ 1 ፋርማሲ ቁጽሪ 1 ኸይደ እታ መድሃኒት እውን ኣይነበረትን የብልናን ኢሎምኒ። ሕጂ ኣብኣ ተማሃሪት እያ ጸኒሓ። ሓንቲ ኣነ ዘለኹዋን ሓፍቲ ናይ መጀመርታ ንዓ ኢላ ጸዊዓትኒ ምስታ ዕብይ ዝበለት ሓንቲ ነርስ ተሰማሚዓ። ፍርቂ ዶዝ ነይራ። ክልተ ባኮ እንድየን ተኣዚዘናለይ፣ እታ ሓንቲ ባኮ ነይራ። ናይ መወዳእታ ማለት እዩ። ጸዊዓ ድሕሪ ሰሙን ወይ ክልተ ሰሙን መድሃኒት ስለ ነምጽእ ከይትህሰ እዛ ዶዝ እዚኣ ውሰዳ። እታ ትቕጽል ከዓኒ ምስ መጸ ክንበካ ኢና ኢሎም ነታ ወረቐት ሒዞም ስጋብ ከምዚ ተሓባቢሮም ማለት ተሓባቢራትኒ። እታ ተማሃሪት እያ ትኾን ዘላ። ኣብ ዝኾነ ኸይድካ ሽዑ ነጊራትካ ተማሃሪትካ ምንባር? ነገረትኒ ሽዑ ሽማ ምስ ኣበለትኒ ቀጥ ኣምፅያ ፈሊጠ እያ። ካልእ ኣጋጣሚ ኸ? ኣብ ዝኸድኮ በቃ እሶም ጎቢዞም እዮም። ዋላ ገሊኦም ካባይ ዝዓብዩ እንድዮም ዝመስሉ። ኣነ ወዲ 17 18ስ መምህር ኣለኹ ማለት እዩ። በቃ ኣብ ዝረኸብካዮም በቲ ሽሞም ትፈልጦም። ዋላ ገሊኦም ትገግዮም ማለት እዩ። ካብ 91 ተምሃሮ እሶም ግን ኣለዉ። የለሊኻ ይተሓባበሩኻ ኣብ ዝኾነ ቤት ጽሕፈት። በቃ ብኽብረት የብሉኻ። ስለዚ መምህር ምዃን ብጣዕሚ እዩ ጽቡቕ፣ ፈትዎ እየ። ካብ መጠን ንላዕሊ የኽብረካ እዩ። ዳሕራይ እቶም ዝወድኡ ተምሃሮ ከብሉኻ ከለዉ ብኽብረት እዮም ስታይ ደብሉኻ፣ የኽብሩኻ እዮም ካብ መጠን ንላዕሊ። ኣብዚ ዝሓለፈ 30 ዓመታት ናይ መምህርና ሞያኻ ክንደይ ዝኣኽሉ ቆልዑ ወይ ተምሃሮ ኣፍርየ ኣለኹ ትብል? ኣዋ፣ ስጋብ ኣርባዕተ ክላስ እንዲኻ ትሕዝ። ሓሙሽተ ክላስ፣ ኣርባዕተ ክላስ ትሕዝ። ብማእኸላይ ገምጋም ብ50 ኣርባሕ እያ። 50 ዝረብሖ ብሓሙሽተ 250 እንዲ። 250 ብ30 ኣርባሕ እያ። ስለዚ ኣሽሓት ይበሉ። ኣሽሓት። ሞያ መምህርና ከመይ ትፈትዎ? ኣነ ካብ መጠን ንላዕሊ እየ ዝፈትዎ ሞያ መምህርና። ዝገርመካ ተምሃራይ ከለኹስ ዳሕራይ ትኾንዎ ገለ ጸሓፉ ኢሎምናስ መምህር ኢለ መሊአ ኣነ። ምስ ኣተኹ ኸዓ ኣይጸላእኽዎን። ስጋብ እዛ ዕለት እዚኣስ መምህርና ይፈትዎ እየ። ክቡራትን ክቡራንን ተኸታተልትና፣ እዚ እነካይዶ ዘለና ዕላል ምስ መምህር ኣምባሳጀር፣ መምህር ኣምባሳጀር ን30 ዓመታት ኣብ መምህርና፣ ካብተን 30 ዓመታት ተን 8 ዓመታት ከም ርእሰ መምህር ወይ ከም ዳይሬክተር ኮይኑ ዝሰርሓሉ እዋን እዩ። ኣብዚ ሰዓት እዚ ግን ሃንደበት ናጤባ ወሪድዎ ኣሎ። እቲ ወሪድዎ ዘሎ ኸዓ ካብቲ ዝፈትዎ ናይ መምህርና ሞይኡ ዘሰናኽልን ንህይወቱ ኣብ ሓደጋ ዘእቱ ኩነታትን እዩ ኣጓኒፍዎ ዘሎ። እስከ እቲ ዘጓነፎ ጸገም ብቓሉ ንስማዓዮ። እንታይ ጓኒፍካ? መዓስን ከመይን ይመጺካ? እወ፣ እዚ ኣጋጢሙኒ ዘሎ ሃንደበት እንድዩ። ዋላ ብሳይክል እንዳኸድኩ ዋላ ኮፍ ኢለ እንዳሰርሐ ከለኹ ዓይነይ ሃንደበት ህልም ይብለኒ። ድሓር ድሕሪ 5 6 ሰከንድ ኸዓ ናብ ንቡር ይምለስ። ሕጂ ገለ ጠንቂ ከይህልዎ ኢለ ሓደ ወርሒ ገለ ክኸውን ከምኣ ምስ ገበረትኒ ሕክምና ኸይደ። ሕጂ ኣብ ሕክምና ምስ ከድኩ ሕክምና ብርሃን ዓይኒ ማለት እዩ፣ እንዳ ዓይኒ ማይ ተመናይ ገለ ኣብ ዓይነስ ገለ ምልክታት ሪኦም ሪፈር ኢሎም ናብ ኦረታ ማለት እዩ። ኣብ ኦረታ እዚ ሲቲ ስካን ተራእየ፣ ኣብ ቅድሚት ናይ ሓንጎለይ ሕበጥ ናይ ካንሰር ረኺቦምለይ ማለት እዩ። ስለዚ እቲ ጅማት መልእኽቲ ዘመሓላልፍ ናብ ምርኣይ መልእኽቲ እሱ እቲ ብሕበጥ ተዓፂ ስለ ዘሎ ዓይነይ ምርኣይ ስኢነ ኣለኹ ማለት እዩ። ብንጹር ከቲ ሕማም እንታይ ኢሎም? ብንጹር ካንሰር ናይ ሓንጎል እያ። ሕጂ ክልቲአን ኣዒንትኻ ትርኢ ኣለኻ ዋላ ፈጺመን ኣብየን? ሕጂ እቲ ሓኪም እንዳ ዓይኒ ኣብዛ ሳልስትስ ኣብዚ ኤርትራ ኣይሕከምን እዩ እዚ ሕማም እዚ። ኣብዛ ሳልስቲ እዚኣ ክትወፅእ ኣለካ። ዓይንኻ እውን ካብ ምስ ጠፍኣስ እንዳረኣኻ ከለኻ ክትኸይድ ኢልኒ። ከምታ ዝበለኒ ኸዓ፣ ካብታ ዝበለኒስ ድሕሪ ሰለስተ መዓልቲ ኣርባዕተ መዓልቲ ቁሩብ እየ ዝርኢ ዘለኹ እምበር ዳርጋ ናብ ዘይርእየሉ ደረጃ በፂሐ ኣለኹ። ሕጂ ቁርተይ ተፀኒሐ ኸዓ ዳርጋ ከም ዘይርእስ ኣረጋጊፀ ኣለኹ ማለት እዩ። መዓልታውስ እንዳጎደለ ኸይድ ኣሎ። ስለዚ ዳርጋ ንዓይ እውን ኣይትርእየንን ዘለኻ ሕጂ ማለት እዩ። ይርእየካን እየ ዘለኹ። እዚ ሕጂ ናይ ርእሲ መንሽሮ ማለት እዩ። እዋ። መዓስ እያ ሕጂ እዚኣ ብልክዕ እቲ ዕለት ተነጊርካ? ካብዛ ዕለት ቅድሚ ክልተ ሰሙን ማለት እዩ፣ ካብዛ ዕለት። ሕጂ እንታይ እዩ፣ ኣብ ወፃኢ ኸድካ ግን ክትሕከም ትኽእል ኢኻ ኢልካ ማለት እዩ? እዋ፣ ኣብ ወፃኢ ኸድካ ብገንዘብካ ክትሕከም ትኽእል ኢኻ ኢሉ ተፈቒዱለይ ኣሎ። ቦርድ ወዲአ ኣለኹ። ኩሉ ወረቓቕትኻ ወዲእኻ ኢኻ? ወዲአ፣ ኩሉ ወረቓቕተይ ናይ ምብጋስ ጥራይ። ሕጂ እስኻ መምህር ኢኻ፣ ንወፃኢ ኸድካ ከዓ ክትሕከም ከዓ ኣዝዩ ብዙሕ ገንዘብ እዩ ዘድሊ እሞ እንታይ ትገብር ኣለኻ? ኣነ ቤተሰበይ ትሑት መነባብሮ እንዲ ዘለዎም ካብ ገለ ቀረባ ቤተሰበይ ነታ ፓስፖርት ትኸውን ጥራይ 4-5,000 ኣለዋን። ብደርሓ ግን ዋላ ናይ መጓዓዝያ እውን ዋላ ናይ ኣየር ሳይ የብለይን፣ ጠጠው ኢለ እየ ዘለኹ። ክቡራትን ክቡራንን ተኸታተልትና፣ እዚ ን30 ዓመታት ከም መምህርን ዳይሬክተር ናይ ቤት ትምህርትን ኮይኑ ኣብ ውሽጢ ኤርትራ ግቡኡ ክፍጽም ዝጸንሐ ዜጋ፣ ካብቶም 10 ስድራ ቤት ዝፈረየት ናይ ገዝኡ፣ እቶም ሰለስተ ብስንክልና ዝተኣልዩ ከለዉ፣ ብኸቢድ ስንክልና ካብ ኣባል ሃገራዊ ኣገልግሎት ተፋንዮም ንበይኖም ተኣለይቲ እዮም ኮይኖም ዘለዉ። ሓደ ካብኦም ኣባል ፖሊስ ኤርትራ እዩ። ዜጋ፣ ንሱ ከዓ ሓሚሻ እዮም ነይሩ። ንሱ ከዓ ኣብ ሰዓት እዚ ብናይ ርእሲ መንሽሮ ወይ ከዓ ብናይ ርእሲ ካንሰር እሳቐ ኣሎ። እዚ ሕማም እዚ ከዓ ቀልጢፉ ሕክምና ተዘይረኺቡ ከዓ ኣብ ሓፂር እዋን ናይ ዒንቱ ፍጹም ከም ዘይርያ ዳርጋ ገይርዎን ኣሎ። ድሕሪ ግዜ እውን፣ ህይወቱ እውን ከስንክሎን ህይወቱ ክስእን ከም ዝኽእልን እውን እቲ ምኽሪ ናይ ሓኪም ዘሎ ብእዋኑ ንሕክምና ክኸይድ ኣለዎ። ይኹን እምበር ኣብዚ እዋን እዚ መምህር እዩ፣ ውሱን ደሞዝ እዩ ዘለዎ፣ ቆልዑ እውን ኣለዎ። ብዘይካታ ንፓስፖርት ትኾን 4,000 ካብኡ ንላዕሊ ገንዘብ ስለ ዘይብሉ ግን ኣዝዩ ተሸጊሩን ኣብ ሕማቅ ኩነታትን ኣሎ። ስለዚ ካብ ህዝቢ ኤርትራ፣ ካብ ፈተውቲ፣ ካብ ዝተፈላለዩ ሓገዝ እዩ ዝፅበ ዘሎ። እስከ ክንደይ ቆልዑ ኣለውኻ? ሽዱሽተ ቆልዑ ኣለውኒ። ሸሞንተ ርእሲ እየ ማለት እዩ። እቲ ዝዓበየ ቆልዓ ወዲ ክንደይ እዩ? ዝዓበየ ቆልዓ ወዲ 20 እዩ፣ ሕጂ ሳዋ ኣሎ። ሳዋ ኸይዱ ኣሎ፣ በኹሪ ወድኻ ማለት እዩ። ብድሕሪኡ ደቂ ክንደይ ኣለውኻ? ምንኣሱ ጓል 18 ኣላትኒ። ድሓር ምንኣሳ እውን 14፣ ምንኣሱ 13፣ ምንኣሱ 10፣ ዝሕሳስለ ኸዓ ሸሞንተ። ስለዚ፣ ኩሎም ካባኻ ዝጽበዩ እዮም ማለት እዩ። ኩሎም ካባይ ኣብ ትሕተ እዮም። ከምዚ ንከታተሎ ዘለና፣ ዝሕግዝ ቤተሰብ ይኹን ዝሕግዝ ኣሕዋት እውን ኣብዚ ሰዓት እዚ የብሉን። ሕክምንኡ ኸዓ ኣዝዩ ከቢድ ወጻኢ ዘድልዮ ስለ ዝኾነ ካብታ ዝፈትዋ መምህርንኡ ኣቋሪጹ ኣሎ። ካብቲ ዝፈትዎ፣ ምስ ተምሃሩ ዝህቦም ዝነበረ ናይ ትምህርቲ ምክትታል እውን ተበቲኹ ኣሎ። ህይወቱ እውን ኣብ ሓደጋ ወዲቓ ኣላ፣ ግን ሓገዝ ኤርትራውያን እጽበ ኣሎ። ብዝተፈላለየ መገዲ ክሕግዘካ ዝደሊ ሰብ ብኸመይ ክረኽበካ ክእል? እስከ ቁፅሪ ቴሌፎንካ ወይ ቁፅሪ ሕሳብ? ቁፅሪ ቴሌፎነይ 07166902። ክደግማ ዶ? 07166902። ድገማ። 07166902። ምናልባት ኣብ ውሽጥን ወፃእን ቁፅሪ ሕሳብ እንተለካ ኣብዚ ውሽጢ ሃገር ከዓ ብደገ ይኹን ብውሽጢ ሃገር ዝሕግዘካ ሰብ ተተረኽበ ኸ ቁፅሪ ሕሳብካ ክንደይ ይኸውን? ቁፅሪ ሕሳበይ ባንኪ ንግድን ኣባይትን 651907። እስከ ድገማ። 651907። ኣበይ ኢልካያ? ባንኪ ንግድን ኣባይትን ኣብ ባሕቲ መስከረም ዘሎ ማለት እዩ። ሓረ። መምህር ኣንበስ፣ ህይወትካ ከመይ ነይሩ ናብራኻ? ናብራይ በቃ ናይ መምህርና ደሞዝ ጥራይ እየ ስታይ ደብል ትሑት መነባብረይ። ካብ ደሞዘይ ጥራይ እየ ዘብል ካልእ ተወሳኺ ስራሕ የብለይን። እዚ መምህርና ስለ ዘፍቅሮ ኣብ ምምሃር ጥራይ እየ ዘሕልፎ። ካብታ ደሞዘይ ጥራይ እየ ዝኸይድ ትሑት መነባብረይ። እዚ ጓኒፍካ ዘሎ ከቢድ ሕማም ሕማም መንሽሮ ናይ ርእሲ ኣዝዩ ከቢድ ሕማም እዩ። ኣብ ውሽጢ ሃገር እውን ክሕከም ኣይክእልን እዩ። ኣብ ወጻኢ እውን ክሕከም እሞ እስከ እንታይ ተስፋኻ? ኣነ ደቀይ ሕጂሲ ስጋብ ሕጂ ሓብሒበ ንፉዓት እዮም፣ ናይ ብልጫ እዮም፣ ኣብ ጽቡቕ ደረጃ እዮም ነይሮም። ኢድን ጓንትን ኮይንና ምስቶም ዝዓበይቲ ደቀይ ኢና ነቲ ምምሃርን ምስትምሃርን ነብሎ ነይርና። ኣብ ገዛ ኣብ ትምህርቲ ጥራይ ኢና ምስ ደቀይ ዘሕልፎ ነይረ። ኣብዚ ሰዓት እዚ ግን ክገድፎም እየ ማለት እዩ። ዋላ ሕጂ ጀሚረ ኣለኹ። ነቶም ንኣሽቱ እውን ከረድኦም ኣይክእልን እየ፣ ከንብብ ኣይክእልን እየ። ኣብዛ ሰዓት እዚኣ ኣነ ንኣምላኽ ክብሎ ዝደሊ ሕክምና ኣቢለስ ሓውየ ናብ ናይ ቀደም ሽታይ ክምለስ እየ ዝደሊ። ንኣምላኽ ከዓ እዚኣ እየ ድብሎ። በዚ ኣጋጣሚ ንህዝቢ እንታይ ክትብል ትደሊ? በዚ ኣጋጣሚ ህዝቢ ኤርትራ ተባባዓይ እንድዩ፣ ይተሓጋገዝ እዩ፣ ኣብ ኩሉ ንሪኦ ኢና ማለት እዩ። ስለዚ እዚ ኣጋጢሙኒ ዘሎ ጸገም ብዓቕመይ ክፈትሖ ስለ ዘይክእል ዓቕሙ ብዘፍቅዶ ዋላ ሓንቲ ቅርሺ ትኹን ክተሓባበረኒ እየ ዝላበቦ። የቐኔልና መምህር ኣምባሳጀር፣ ሓሳብ ልብኻ ሰምረልካ፣ ካብዚ ሓሚምካዮ ዘለኻ ሕማም ሓዊኻ ምስ ህዝብኻ፣ ብፍላይ ከኣ ምስ ደቅኻን ምስ ተምሃሮን ትሕወስ ተስፋ ንገብር። የቐኔለይ። ክቡራትን ክቡራንን ተኸታተልቲ ኤሪትሪያን ሚድያ ኔትወርክ፣ ንሎሚ ኣብ ዛንታ ህይወት መምህር ኣምባሳጀር ገብረትንሳኤ መምህር ኣንበስ ዘተኮረ ትሕዝቶ ገጻት ህይወት ኣብዚ ፈጺምና ኣለና። ስለ ምክትታልኩም ነመስግን። ሃየ በሉ ህይወት መምህር ኣምባሳጀር ኣብ ኢድ ኩላትና ኤርትራውያን እያ ዘላ፣ ነድሕና እናበልኩ ኸኣ እፋነወኩም። ንመምህር ኣምባሳጀር ክትረኽብዎ እትደልዩ ኸኣ ብቁጽሪ ቴሌፎን ሞባይል ናይ ኢድ 00 291 7 16 69 02 ብምድዋል ከነጸናንዖን ሓገዝና ከነበርክተሉን ንኽእል ኢና። ትሕዝቶና ፈጺምና ኣለና። ክቡራትን ክቡራንን፣ ኣብ ዘቕርበልኩም ዘለኹም መደባት ርእይቶታት ወይ ሕቶታት ምስ ዝህልወኩም ብቴሌፎን ክትረኽቡኒ ትኽእሉ ኢኹም። ቁጽሪ ቴሌፎነይ 00 291 7 20 50 24 እዩ። ኤፍረም ኢልኩም ደውሉለይ። ሰላም ወሰናይ ንኹላትና።